راديو إيرنا. عزوز سلامتنا تقبلوا أبستفلالي كرنعة عالم كوينكم نمدوات راديو إيرنا اتكتاتلو زخبركم سمعتنا نايلو عربي 10 تحساس كل تشحن 19 فنواري راديو إيرنا كموت روب زينا يجمر فلما أرستاتو راديو إيرنا أفرنسا زوهاب فولي شلمات سب أو مسلات تعويتا كاب ليبيا تمليسوم أم نيجر تعقيبهم تصنحو 10 إرتراوان ناب لوكسمبورغ تتأيسوم جيبوتي 14 مئتاويت كاب حافشو أتوتا أبتهاجر عسكرو سالا زلو سراويت أمريكا ترغبو. هذه إذاعة إيرنا. هنا إذاعة إيرنا الدولية. علة وزنا راديو إيرنا أفرنسا زوهاب فولي شلمات سب أو مسلات تعويتا اتبو 10 تحساس كل تشحن 19 بمنستر فتح فرنسا توديبو بكوميشن بمخار نسب أو مسلات فرنسا ان راديو إيرنا استوهاب فولي شلمات اتا راديو أب قداي سدتنياتات سب أو مسلات كالا أرستاتن بمتكوار اتقبرو زلا أبركتو وقعو فلوتو نمهابيو راديو إيرنا أب كل تشحن 10 ون أبريت أناز مدبرو نغازيت إنياتاتن معكنا زينان عمتاوي شلماتن أفلوتون زهب حدك بعبيتي أهقراو تكالات ميديا وان وورلد ميديا فولي شلمات معواتا يذكر أب ليبيا كابزلو حما كونتات تمليسوم أب نيجر أب جزيوم عقبت صنحو 10 إرتراوان ناب لوكسمبورغ كم ستتأيسو مينستر قديات وصات هاجر أفليتو اتوم كام نيجر ناب أوروباويت نشتو هاجر لوكسمبورغ ستتأيسو إرتراوان قلعونا ديتاتن يركبوم لوكسمبورغ بزيكاتوم 10 إرتراوان 19 زيكاتات صومال 8 سودانوانن 3 إثيوبيانون بتمساسالي مسرح كام نيجر أتأيسا مبزحت كساب زحلفه سمون نابت هاجر كقعزون كلو زترفو حيدت دما مسرح مقعزيا يتصبيلو لوكسمبورغ نتوم كاب ليبيا تمليسوم أم نيجر تصنحو 10 إرتراوان زركبوم 4 سدتنياتات هاجرات قرن أفريقيا كتتأيسوم زوسند لوخ منغستي إتهاجر نابت جزيو متنحي دحر زكايدو عدتيو أب رواندا بتمساسالي كاب ليبيا استملسو مبزحت زيغاتات إرترا زركبوم لعل 300 سدتنياتات أب جزيو متنحي خمزلو يفلات جيبوتي كاب ترخبو عمتا وحفشو اتوت اتعسرت 400 ويأسات كل 2 مليون دولار كاو أمريكا ترخبو ازيد ما سلاتي ابتهاجر عسكرو زركب سراويت أمريكايو اتي أم عسكر لوموني زركب سراويت أمريكا بزيكاتين اللي على حد شح زيكاتات جيبوتي نايسرح عدل مفتقرو عمتا ون أسات 10 مليون دولار زقمت زبيتا ونقرات إشمت ازي بزيكاتي بغطا كم منقست أمريكا زوهاب حجز مالتيو እቲ ሓይሊ ኣየር ሓይሊ ባሕርን ኣጋር ባሕረኛታት ሰራዊትን ዘጠቃለለ ማዓስከር ለሞኔ ናይ በብእዋኑ ምስፋሕ መደባት ይካየደሉ እዩ ኣብዚ ሰሙን ድማ ኣብቲ ማዓስከር ተወሳኺ ፕሮጀክትታት ንምስልሳል 14 ኩባንያታት ናይ ስራሕ ውዕላት ፈሪመን ኣለዋ እቲ ስምዕ ኣብ ዝተኸተመሉ ፕሬዚደንት ጅቡቲ እስማኤል ዑመር ገለ ወከልቲ ኤምባሲ ኣሜሪካ ኣብ ጅቡትን ኣዘዝቲ ሰራዊትን ተረኺቦም ፈጻሚ ጉዳያት ኤምባሲ ኣሜሪካ ኣብ ጅቡቲ ጄ ኣሌክሳንደር ሃሚልተን ኣብቲ ኣጋጣሚ ኣብ ዝሃቦ መብርሂ ካብ 2015 ኣትሒዙ ሓያሎ ኩባንያ ጅቡቲ ኣብቲ ማዓስከር 10 ሚልዮናት ዶላር ዝግመት ውዕላት ስራሕ ክወሃበን ከሎ ኣብ 2016 ድማ ብሓፈሻ ኣሜሪካ ልዕሊ 2 ሚልዮን ዶላር ኣብ ቁጠባ ጅቡቲ ኣበርክቶ ከም ዝገበረት ኣፍሊጦ እዚ ድማ 14 ሚእታዊት ካብ ሓፈሻዊ እቶት ሃገር ምዃኑ ኣስሚሩሎ أمريكا نت أب جيبوتي زركب معسكرات نمسفح توسن زلا دحرتي تشايناون أب تهاجر وتهدراو معسكر مخفتايو أب جيبوتي وتهدراو معسكرات أمريكا فرنسان تشاينان كم زلو إفلات زخبركم سمعتنا زينا أبستفتيم الله زغطس المدبنا بالشاي قبرها نستدالو وقعت أباباتيو سنة مكتال مأذن طبابات وتر عربي أبرادي إيرنا مأذن طبابات سلام أبرحكم كربان كمكم نمدبات راديو إيرنا بفلاي دما نمأذن طبابات اتكتاتلو كبرات سمعتي نلومي نتاريخاوي قعزو هوت أبونا سبحات أبرا مراج إنسبكتر زملكت بحتر زبلاء كأرب الكميع إيرنا هنا إذاعة إيرنا الدولية
ቃል ስብሓት ኣይዕፀፍን እዩ ካብቲ ሓፂን ኣቻዮ መንገዲ ባቡር ድማ ይጸንዕ ቨኪቲ ጠበቓ ናይ ስብሓት ኣብ ቤት ፍርዲ ብጥቅምቲ 1961 ካብ ዝበሎ ብዙሓት ሰባት ቤተሰብን ፈተውትን ከይተረፉ ንስብሓት ኣበራ ምራጭ ንፈልጦ ኢና ይብልዮም ኮይኑ ግና ስብሓት ኣብ ገዛውትናን ከተማናን ዓድናን ሃገርናን ኣብ ብዙሕ መድረኻትን ንነዊሕ ግዜን ስለ ዝተዋስአ መብዛሕትኡ ሰብ ዝፈልጦ ካብዚ ኣዝዩ ውሱን እዩ ስለዚ እዚ ኣብ ታሕቲ ሰፊሩ ዘሎ ነዛ ናይ ሎሚ መዓልቲ ስንብታ ዝኸውን ንዛንታ ታሪክ ህይወቱ ብሓፂር ዳህሲሱ ንህይወቱ ዝፅምብል ጥራይ እዩ ሎሚ መዓልቲ ንዓና ናይ ሓዘን መዓልትና ኣይኮነን ምክንያቱ ኣብ ዝሓለፉ 50 ዓመታት ስብሓት ልዕሊ 4 ግዜ ካብዛ መፈንጠራ ሞት ሸተቲሉ ዝመለቐ ተኣምረኛ እዩ ሎሚ ህይወት ስብሓትን ነታ ኣብ ጎኑ ኮይና ንዳርጋ 70 ዓመት ዘሰነየቶ በዓልቲ ቤቱ ወይዘሮ ሃገረ ሰላም ዕቑባ ትንሳኤ እንፅምብለሉ ክቡር ዕለት እዩ ስብሓት ብግዜ መግዛእቲ ኢጣልያ ኣብ ኤርትራ ብ1930 ዓመተ ምህረት ካብ ኣዲኡ እምበይተይ ሓዳስ በኽሬ ኣፈልባ ካብ ኣቦኡ ብላታ ኣበራ ምራጭ ሊባን ኣብ ኣፈልባ እንገንኣ እንኳሓደ ከም ሃፀይ ቴድሮስ ንእምበይተይ ሓዳስ በኽሩ ኮይኑ ተወልደ ኣብ ሊባን ድማ ምስ ኣቦኡን ኣዲኡ ወይዘሮ ኣብረህት ካሕሳይን ኣሕዋቱን ዓበየ ብጸሎትን ምህለላን እምበይተይ ሓዳስ ብምርቓን ባርኾትን ወለዱን ኣቦሓጎታትን እናተጓሰ ካብ መግዛእቲ ኢጣልያ ጀሚሩ 5 መንግስታትን ምሕደራን ርእዩን ሓሊፉን ደንቤታቱ ብውላድ ዘቕቢቡ ሽሻዩ በርኪቱ ደቁን ቤተሰቡን ኣመሓዲሩ ካብ ኣዴታትና ሃገረ ሰላም ዕቑባ ትንሳኤን ኣሰፋሽ ወልደ ጌርጊስን ዝወለዱ 25 ደቂ ደቁን ውላድ ደቂ ደቁን ርእዩን ሲዒሙን ንዕድመን ንህይወትን እዚ ዓለም ከም ፀባዒጋ ደንበ ኣቦሓጎታቱ ንዕድመን እርጋንን ፀጊቡ ንኹሉ ኣርኪብዩ ስብሓት ዘዕረፈ إرنا هنا إذاعة إرنا الدولية ስብሓት ብባህርያቱ ኣዝዩ ትሑት ካብ መጠን ንላዕሊ ኣዝዩ ለጋስ ወገን ውፅዓት ዋልታ ቤተሰብ ዓንዲ ማእከል ማይ ቤት ኣኽባሪ ሰብ ኣባጓይላ ሓላልን ርህሩህ ኣልቃስን ፈታዊ ሰብ ፈታዊ ጅግና ፈታዊ ታሪኽን ስርዓትን ዕላልን ኣዘንታዊ ታሪኽን ወለዶ ሓረግን ዝያዳ ኩሉ ግና ቀንዲ መለለይ ሕላገት ስብሓት ሕፁብ መዓንጣ ድፍረት ትብዓት እዩ ስብሓት ንፈታውን ውፅዑን ኩሉ መዓር እዩ ነተጻባእን ዓመፀኛን ድማ ነበልባል ሓዊ ዝተፍእ ድራጎን እዩ ኣብ ኩሉ ኩርናዓት ኤርትራ ሓውሲ ከተማታትን ገጠርን ሰሪሑ ተዛዊሩ ከም ብተይ ዓንዲሩ ፍርቂ ጎና ንዓለም ካብ ኣፍሪቃ ኤውሮጳን ኣሜሪካን ርእዩን ተራእዩን መሰታ ዳሕረዎትን ቀዳሞትን ኮይኑ ኣርኪቡ ፖለቲካዊ ንቕሓት ስብሓት ገና ብህፃንነቱ ኣብ ቤት ኣባሓጉኡ ደጊያት ምራጭ ብዛንታ ኣባሓጉኡ ራእሲ ወልደ ሚካኤል ሃዘጋ እኳ ተኾስኩሱን ተጀመረ ኣብ ካምቦኒ ኣስመራ ተምሃራይን ከሎን ስዒቡ ብኣተሓሳስባን ንጥፈታትን ኣኮታቱ በዓል ግራዝማች ተኽለ ሃይማኖት በኽሩ ኣፈልባ ኣዝዩ ዝተጸልወን ዝበሰለን ኮይኑ ቅድሚ ምጅማር ስሩዕ ብረታዊ ተጋድሎ ኤርትራ ሓርበኛ ስብሓት ቅድም ብውልቃዊ ተበግሶ ስዒቡ ድማ ምስ ብጾቱ ኣባላት እቲ ውልዶ ውድብ ማሕበር 7 ንእምቢታ ኣንጻር መግዛእትን ጎበጣን ኢትዮጵያ ኣብ ውሽጢ ከተማ ኣስመራ ሓደ ካብቶም ውሑዳት ግን ከዓ ምዑታት ፈለምቲ ደቂ ሃገር ብረት ዘለዓለን ዝኸተተን እዩ ነቲ ብዘይ ቀዋማዊ ሕጋዊ መስርሕ እተኣገደ መሰሎም ንምምላስ መንነቶም ንምዕቃብ ዝፀበበ ፖለቲካዊ ባይታኦም ንምስታር መጻኢ ዕድላቶም ንምስሳን ንመሰሎም ክመልሱ ንክብሮም ክሕሉ ብረት ኣልዓሉ መቃልሕ ናይቲ እምቢታ ድማ ስዒቡ ናይ 30 ዓመት ገድልን መስዋዕትን ተኸፍለ ኣብዚ ድማ ብተኣምር ንኣሰቃቂ ማእሰርትን መግረፍትን ንድነ ሞትን ሰጊሩ ንነብሱን ብጾቱን ሓዊሱ ሓራ ዘውፅአ ንተጸባእቱን ኣሰርቱን ጉና ምቑሕ ሰንሰለቶም በቲኹ ዘሕረረዩ ነዚ ቅያ ታሪክ ናይቲ እዋን ናይ ቤት ፍርዲ ፖሊስ ጋዜጣታት መርሚሩ ናይ ዓይኒ መሰኻኽር ሓቲቱ እቲ ውሩይ ናይ ታሪክ ተመራማሪ ኣቶ ኣለምሰገድ ተስፋይ ኣብ ናይ 2016 መጽሓፉ ብኸምዚ ይጽብጽቦ ሓደ መዓልቲ ኣብ ውሽጢ ሓጋይ 1960
ቅድمي برتاو قدلي سورة مجمارو مرحي منغستي أصفها ولد ميكائيلن بريزيدنت بايتو إرترا حميد فرجن كاميتشا تشيتشيرو مقدي كرن حزوم نفاس كوقعو بأقروم سلين نابلو نايبزي نايلومي فابريكا كوكاكولا باتيحهم كملوسون كلو زي حسبو أقوانفهم كابتولومي معرباوي جاف ماي تمناي كوين زولو شعو نشتو كجتات زنبرة أخاوح استدربي بومبا كاباتاتهم فنتتيلو ببرتو دمፅን ማሕታን ስለ ዝተተኮሰ ሕማም ዕርቂ ኣስፋሃ ተረሲዑ ኣስፋሃን ብፃዮምን ብህድማ ጉያ ተኣልዮም ኣብ ዱካን ገረንስኤ ፓራዲዞ ተዓቕቦ ድሕሪ ቁሩብ መኪናኦም ስለ ዘርከበት ድማ ኣብኣ ተሰቒሎም ከብዶም ሓቂፎም ንኸተማ ኣተው እዛ ፈተነ እዚኣ ሓንቲ ካብተን ፖሊስ ኤርትራን ተድላዓቑቤትን ክፈትሕወን ዘይከኣሉ ምስጢራት ኮይና ክሳብ ድሕሪ ናጽነት ጸንሐት ሙራድ ባንዴራን ምልዋጥ ስያመ መንግስትን ካልእ ናይ ኣስፋሃ በደላትን እናበዝሖ ምስ ከደም በኣር ንበይኑ ክቐትሎም ወሰነ ነዚ ድማ ንነዊሕ ግዜ ምንቅስቃሶም ተኸታተለ ኣብዚ ሎሚ ቤተ ክርስቲያን ኪዳና ምህረት ተደኪኑሉ ዘሎ ጎላጉል ፓራዲዞ ንነዊሕ ተጸበየ ኣብዛ ዝተጠቕሰት ዕለት ግን ኣብ ልዕሊ እቲ ኩጆት ኣዝጊቡ እንከሎ ዝመችኦ ዕድል ረኸበ ስብሓት ይብል እግረ ኣውፅእኒ ሃዲሞም ዕርቂ ሕማም ኣስፋሃ በየን ከም ዝጠፍአት በቲ ጸልማት ደድሕሪኦም ይገየ እንዳ ገረንሰ እውን ኣትዮም ገረንሰ እውን ርዩኒ ጠርጢሩኒ ኣይነገረለይን ግን በዚ ስብሓት እቲ እንኮ ኤርትራዊ ፈተነ ቅትለት ኣስፋሃ ወልደ ሚካኤልን ሓሚድ ፈረጅን ቀሺ ደሜጥሮስን ኣብ ናይ ሰለስቲኦም ዝኣለመን እተኻፈለን እዩ ቀፂሉ ስብሓት ብወርሒ ጥቅምቲ 1961 ናብ ፈተነ ቅትለት ቀሺ ደሜጥሮስ ማለት ኣብ እዋን ፌደሬሽን ምክትል መራሒ ባይቶ መንግስቲ ኤርትራ ዝነበሩ ወዲት ኣሊሙን ኣብኡ ተኻፊሉን ተባሂሉ ተኣስረ ብሕጊ ሽፍትነት ናይ 1957 ብመንግስቲ ምስ ብጾቱ ተኸሰሰ እቲ ዝጽበዮ መቕጻዕቲ ድማ ሞት ብማሕነቕቲ ነበረ ነዚ ንምትግባር ድማ ኣዛዚ ፖሊስ ተድላዓቑቤት መራሒ መንግስቲ ኤርትራ ኣስፋሃ ወልደ ሚካኤልን ቀሺ ደሜጥሮስን ብዙሕ ተጓየዩ እዚ ሕጋዊ ጉዳይ ኣኽባሪ ሕጊ መንግስቲ ኤርትራ ኣንጻር ስብሓት ኣብቲ እዋን ኣብ ማእከል ኣስመራ ኣብ ልዕሊ ምክትል መራሒ ባይቶ መንግስቲ ኤርትራ እተፈጸመ ሕጋዊ መስርሑ ኣብ ቁሉዕ ቤት ፍርዲ ንሓደ ዓመት ሙሉእ እተጋብአ ሕጋዊ ፖለቲካዊ ማእገሩ እተወሳሰበ ውፅኢቱ ዓብዪ ፖለቲካዊ ሚዛን ዝነበሮ ብይን ሞት ንስብሓት ወይ ድማ ዓብ ውርደትን ሕስረትን ንመንግስቲ ኤርትራ ከስዕብ ዝኽእል ናይ ዳዊትን ጎልያድን ዝመስል ግጥም በቲ ሓደ ሸነኹ ድማ ሰብ ንፊልምን ተዋስኦን ዝፀሓፎ ትራጀዲ ይመስል ነበረ ነዚ ድማ ሙሉእ ዓመት ሃገር ሙሉእ ብኣተኩሮን ተመስጦን ሰብ ኩሉ ብፍላይ መንእስያት ከብዱ ሓቂፉ ተኸታተሎ ካብዚ እውን ስብሓት ቃንዛን መግረፍትን ተፃዊሩ ኣብ ቤት ፍርዲ ረቲዑ ከም ዳዊት ጎብለል ኮይኑ ብዓወት መሰስ ኢሉ ወፅእ ዳኛ በርሀ በየነ ኣብ ብይን ከምዚ ይብል ኩሱስ ስብሓት ኣብ እዋን ምርመራ ንፖሊስ ኣብ ዝሃቦ ቃል ንኹሉ ኣንጻሩ ዝቐረበ ክስታት ኣይኣመነሉን ነቲ ኣብ ኢድና ዝቐረበ ጭብጥታት ብጥንቃቐ ድሕሪ ምምማይ ድምር ውፅኢት ጭብጥታት ናይ ኣኽባሪ ሕጊ ኣንጻር ኩሱስ ከም ዘይበቅዕ ብኣብዛሒ ቁፅሪ ዓጊብና ኢና ስለ ዝኾነ ድማ ኩሱስ ካብ ገበን ነፃ ኮይኑ ብቕፅበት ይለቐቕ ባህርያት ኣበርክቶን ክብርታትን ስብሓት ብሓፂሩ ነቲ ውልዶ ኤርትራዊ ምንቅስቓስ ማሕበር 7 ኣብ ከተማታት ኤርትራ ዝተኣከበ ብረትን ንዋትን ብምስጢር ለኢኹ ንውፍያት ኣባላት ኣብ ከተማ ስቱር ማዕቆብን ቦታን ኣዳልዩ ኣብ ቤት ማእሰርቲ ንእሱራት መንእሰያት ተስፋን መቕርን ሂቡ መሃረምቶም ደሪዙ ንፖሊሳዊ ክስታት ንምብዳህ መኺሩን ኣጉሪሑን ከም ውፅኢቱ ድማ ንብዙሓት ውፍያት ከም በዓል ኣደም መለኪን ሓራ ወፅዮም ነቶም ንመጀመርያ ግዜ ኣብ ሜዳ ኤርትራ ዝተማረኹ ተጋደልቲ መሐመድ ኢራን በረቐ መሐመድ ኣብ ቤት ማእሰርቲ ንሞት ተፈሪዶም ንማሕነቕቲ ንባረንቱ ብ1961 ቅድሚ ምውሳዶም ንለበዋኦም ንሓዋሩ ተቐቢሉ ንቤተሰቦም ድሕሪ ናጽነት ኤርትራ ኣብፂሑ ኣብ ቤት ማእሰርቲ ንቓንዛን ስቅያትን መግረፍትን ተፃዊሩ ብመስዋዕቲ ሓርበኛ ኢንስፔክተር ገብረመድህን ሃይሉ ዓዲ ኸፈለት ተሰንዩ ንብዙሓት ኣባላት ዋህይኡ ብነፃ ኣልቂቑ ብድሕሪ ናጽነት ንምምሕዳር ከባቢ ማይ ተመናይ ወኪሉ ኣብ ባይቶ ከተማ ኣስመራ ብትግሃት ኣገልጊሉ ኣብ ሊባን ሕምብርትን ከባቢኣን ኣብ ምጉስጓስ ምስራሕ ክሊኒካት ሆስፒታላት ኣብያተ ትምህርቲ ትሕተ ቅርፅን መብራህትን ቅረብ ማይን ብትግሃት ተዋሲኡ ምእንቲ ውፅዓት ኣዴታት ብዱላትን እስራትን ናብ ኣብያተ ምምሕዳራት ጎዩ ደኺሙ ፍትሕን ርትዕን ጠሊቡ
ንኡሳት ሸምጊሉ ንፍቅርን ሰላምን ሰሪሑ ስኔት ዘሪኡ ኣብነት ሕድገትን ይቕረብ ባህልን ኮይኑ ቂምታ ነፂጉ ንፍቅርን ምትሕቁቃፍን ብግብሪ ሰሪሑ እቲ ኣቦናን ወላዲናን ኣባሓጎናን ሓውናን ዋልተናን ድርዕናን ጭማራናን ስሕለትናን ሓበናን ኩርዓትናን ዝኾነ ሓርበኛ ስብሓት ብርግጽ ሎሚ ንዘለዓለም ይዕርፍ እዩ። ይኹን እምበር እቲ ምቑሕ ማእሰርቲ ዝሰበረ ንሓፂር ግንብታቶም ቅድሚ ሰብ ሸዓ ብወጋሕታ ብተኽሲ ብረት ቶሜጋንን ቦምባን ኣብ ከተማ ኣስመራ ኣብ መጋብኣያ ድማ ሞጊቱ ሓደሽደሽ ዘበለ ስብሓት ዕድመ ፀጊቡ ብዙሕ ሰናይ ርእዩ ንህይወት ኣስተማቒሩ ክብረት ርእዩ ሞጎስ ረኺቡ ስብሓት ንዘለዓለም ይፍለየና ኣሎ እሞ ብዕልልታ ማህሌትን ውዳስን በቲ ጥንታዊ ክቡር እምነትናን ስርዓትናን ድሓንኩን ጠልግደፍ ንበሎ። ሰንበት 2 መስከረም 2018 ደብረ ቅዱስ ኣቡነ ተክለ ሃይማኖት ሊባን ሎጎጭዋ ወከሲ ናይዚ ክትሰምዕዎ ዝፅናሕኩም ዝተፈላለዩ ፅሑፋት ምዃኖም ተገሊጹሎ። ንኣብነት ናይ ኣለምሰገድ ተስፋይ ኤርትራ ካብ ፌደሬሽን ክሳብ ጎበጣን ሰውራን ብ1952 ሓደ ጋዜጣ ሓዳስ ኤርትራ ከምኡውን ድምፂ ሓፋሽ ኤርትራን ቃለ መጠየቅ ዝተፈላለዩ ሰባትን ምዃኑ ይገልጽ። ንሎሚ ተዳልዩ ዝነበረ ትሕዝቶ በዚ ተዛዚሙሎ ዝመፅእ ዓርቢ ብካልእ ትሕዝቶ ክሳብ ንራኸብ ሰሰናይነቶም ንኽዝፈንወኩም ኣዳላውን ኣቕራብን ሽሻይ ገብረሃንሴ ሰላም። هذه إذاعة إرنا. هنا إذاعة إرنا الدولية. زخبركم تختتلتنا نزس عزي تلاليز نبرة حفشاوي مدباتنا أبس فتيمنا لنا راديو إرنا